በቃ ዓድና ለዓድና ኢና። ካሊእ የለ፣ ዓድና በቃ፣ ዓድና። ናይዚኣ እማ ብጣዕሚ ዘግርመካ እዩ። ናይ መድኃኔዓለም ሓይሊ፣ ብመድኃኔዓለም ሓይሊ። ናይ ሕጂ ኑሮ እማ ስቕ በል፣ ኣይነግረካን ወደይ። ናይ ሕጂ ኑሮ። ክንመጽእ ከለና ካብ ምዕራብ ማይ ንፈልጥ፣ እኽሊ ንፈልጥ፣ ብጥሜት ኢና። ሕጂ ብጣዕሚ ኣብ ዝኸፍአ ሕማቕ ደረጃ እኒኦ። ምስ ገዛና፣ ምስ ሕርሻና፣ ምስ መሬትና ነርና። ኣብ ዓለም ካብ ማንም ንላዕሊ ዋጋ ዘለዎ ነገር ሰላም እዩ። ሰላም እንትህሉ ኩሉ ነገር ኣሎ። ዕለታዊ ምንቅስቓስ ደቂ ሰባት፣ ዑደት ተፈጥሮ እዚ ዓለም ሰላም እንትህሉ እዩ ምዕሩይ ዝኾን። ትርጉም ሰላም ንምርዳእ ሰላም ምስኣን ምጽባይ ኣየድልይን። ኣብ ዓለምና ብስእነት ሰላም ዝጠፍኡ ህይወትን ንብረትን መቑጸሪ የብሎምን። ዓለም እቶም ብስእነት ሰላም ዝጠፍኡ ዓቕምታት ተዘይትስእን ዝብል ስልሒት ንሰብ ልቦና ክንሓድጎ። ንኣብነት ንምርኣይ እንተኽኢልና እኳ፣ ኣብ ትግራይ ኣብ ሕሉፍ ዓመታት ዘጋጠመ ዘይምርግጋእ ዝፈጠሮ ብኽነት ዓቕምታት ትግራይ ንትግራይ ክንደየናይ ከም ዝሃሰያ ብዓይንና ንርእዮ ወድዓዊ ሓቂ እዩ። ካብዚ ሓሊፉ እውን ኣብ ሕድሕድ ውልቀ ሰባትን ከም ማሕበረሰብን ዝፈጠሮ ከቢድ ስነ ልቦናዊ ማህሰይቲ እውን ከቢድ እዩ። ስለዚ ሰላም ማዕረ ክንድዚ እዩ ዋጋ ዘለዋ። ንሎሚ ድምፂ ኣቦ ጊዳ ኣብ ትግራይ ብዘጋጠመ ኲናት ዝተሃሰዩ ወገናት ንምድህሳስ ፈቲንና ነይርና። ኣብ ከተማ መቐለ ማይ ወይኒ ቤት ትምህርቲ ዝርከብ መዕቆቢ ተመዛበልቲ ተረኺብና ዝተወሰኑ ግዳያት እቲ ኲናት ኣዘራሪብና ነይርና። ብመጀመርታ ዓይኒ ልመጻኹላ ካብ ዳንሻ እየ። ካብ ዳንሻ መጽየ፣ ያው ዝመጻናዮ ኩነታት ብጣዕሚ፣ ብጣዕሚ፣ ብጣዕሚ ሽግር እዩ ነይሩ። ብጣዕሚ ሽግር እዩ ነይሩ። ማይን ጽምእን ከብድና ኣሲርና ኢና መጺና ካብ ምዕራብ ማለት እዩ። ካብ ምዕራብ። ትርእየኒ ኣለኻ፣ 5 ዓመት እየ ኣብ ዓራት ካብ ዝወድቕ። ኣነ ያው 5 ዓመትና ሓሊፍና ሻድሻይና ሒዝና እኒና። ካብ ንመጽእ እቲ ዓመቱ ንዕሉ መዓልቱ ግን 5 ዓመትና ሓሊፍና ሻድሻይና ሒዝና እኒና። ዝሓለፈ መስከረም 5 ዓመትና ሓሊፍና፣ ሕጂ ሻድሻይና ሒዝና እኒና። ቅድሚ እቲ ኲናት ምፍጣሩ ኣብ ጽቡቕ መናብሮ ነይረ፣ ጽቡቕ ናብራ ነይሩ። ክልተ መካይን ነይረና፣ ናይ ህዝቢ መመላለሲ። ባዕለይ እውን ሽፈር እየ፣ ናይ ትራክተር ሽፈር እየ ነይረ። መሬት እውን ነይርና፣ ሕርሻ ናይ ባዕለይ። ኣብቲ መኪና ናይ ሃፍታም ድማ ይሰርሕ፣ ናይ ሃፍታም ድማ 2 ሰዓት ይሕረሰለይ ነይሩ ኣብ ክረምቲ። ናይ ባዕለይ እውን 5 ሄክታር መሬት ነይሩኒ። ፍርቃ ሰሊጥ፣ ፍርቃ መሸላ እናበልኩ ይዘርእ ነይረ። ሕዚ ካብ ክንመጽእ ድማኒ ያው ሻድሻይ ዓመትና ሒዝና ማለት እዩ። 6 ዓመትና ክንሕዝ ከለና ኣብ 6 ዓመት ሙሉእ ምንም ብጥሜትን ብትዃንን ብረሃብን ኣብ ስሚንቶ ኢና ንድቅስ ኣለና ማለት እዩ። ኣብ ስሚንቶ ኢና ንድቅስ ኣለና። ኣነ ንባዕለይ ሕሙምቲ እየ። ብዚ ኲናት ዘምጽኦ ነገራት ማለት እዩ። ሕዚ ኣንሕና ክንመጽእ ከለና ካብ ምዕራብ ማይ ንፈልጥ፣ እኽሊ ንፈልጥ፣ ብጥሜት ኢና። ኣብዚኣ እውን ሳላ ህዝቢ ከተማ መቐለ ማለት እዩ። እኽሊ የምጹልና፣ ክዳን የምጹልና፣ ኩላ ነገርስ ብመቐለ ኢና ነይርና ማለት እዩ። ኣሕና ዝተጠቐመልናሉ ጉዳይስ የብልናን። ብጣዕሚ ሽግር ነይርና፣ ብጣዕሚ ከዓ ጽምኢ ነይርና ማለት እዩ። ስለዚ ሕዚ ድማ ኣብዚ 6 ዓመት ድማ ኣሕና ንዓድና፣ ዓድና። ናብራና ደኣ ጽቡቕ፣ ምስ ገዛና፣ ምስ ሕርሻና፣ ምስ መሬትና ነርና። እታ ትበና እንቋዓ መሬትና ንሳ ሒዝና ሓሪስና ንበልዕ፣ ሸቂጥና ንበልዕ ነርና። እንታይ እሞ ዝነበርናዮ ደኣ እንታይ ኢና እሞ ክንነግረካ? እንታይ ኢና እሞ ዝፈልጥ ይንገር። ንጸገምስ እንታይ ኢለ ክነግረካ? ንሽግርስ እንታይ ኢለ ክነግረካ? ንሞትስ እንታይ ኢለ ክነግረካ? ሞት እዩ እምበር ካልእ እንታይ? ናይ ሕጂ ኑሮ እማ ስቕ በል፣ ኣይነግረካን ወደይ። ናይ ሕጂ ኑሮ። ናይዚኣ እማ ብጣዕሚ ዘግርመካ እዩ። ናይ መድሃኔኣለም ሓይሊ፣ ብመድሃኔኣለም ሓይሊ መፂአ ናብዚኣ። ገዛይ፣ እቲ መኖርያ ናተይ ገዛ ከተማ ውሽጢ፣ እቲ ፅቡቕ ከተማ ዝበሃል ቦታ እዩ ነይሩ። ሕጂ ብጣዕሚ ኣብ ዝኸፍአ ሕማቕ ደረጃ እኒኦ። ሓደ ናይ ሕክምና ስቓይ እኒሀኒ። ሕጂ ርኢኻ ሓሙሽተ መዓልቲ ገይረ ኣለኹ፣ ደም ግፊት፣ ፀቕጢ ይገዝእ ነይረ። ሳን 200 ቅርሺ መግዝኢ ስኢነ ኣቋሪፀ እኒኦ ሓሙሽተ መዓልቲ። ሳን 200 ቅርሺ። እና ኣብ ሕማቕ ኣለኹ ሕጂ። ኣብ ባንኪ ከይድካ እውን ነበራ፣ ተቐመጠ ከይድካ ከይተምፅእ ባንኪ የለን። እና ብሓቂ ይብለካ፣ ኣብ ዝኸፍአ ደረጃ ኣለኹ። ኣብ ሕማቕ ደረጃ ኣለኹ ሎሚ። እዚ ይመስል። በቃ ዓድና ለዓድና ኢና። ካሊእ የለ። ዓድና በቃ፣ ዓድና ምዕራብ እና እንደ ባዕልና፣ ለትግራይና ሙሉእ እናዘራእና እናፍረይና ለትግራይና ኢና ንሰድድ ነርና። ሰሊጥ ይኹን ምሸላ ይኹን ኩሉ ነገር ንሰዲድና ነርና። ኣብዚ መፂና ግን ብጣዕሚ ከፊኡና፣ ፀጊሙና፣ ሸጊርና። እኽሊ ይህቡና፣ ዘን እኽሊ ምሸላ እየን። ዘን ምሸላ ድማኒ ካብኣተን ፀብሒ፣ ካብኣተን ምብላዕ ኣይብላዕናን። እቲ እኽሊ ብጣዕሚ ሕማቕ እዩ። እቲ እኽልስ ምሸላ እዩ፣ ብጣዕሚ ሕማቕ እዩ፣ ኣይብላዕናን። በቃ ብስሩስ ኣይንበልዖን። ስለዚ ከምዚ ስለ ዝኾነ ኣንሕና ዝሮ ዝሮ ኣንሕና ዓድና በቃ ዓድና ዝገበርና ጌርና ዓድና ኢና ንደሊ ማለት እዩ። ሕማም እኒሀ። እገረይ ሓብጥ፣ ነብሰይ ይሓብጥ። ወርሐይ ርኢኻኒ፣ ካብዚ ድቅስ ወርሐይ ገረ እኒሆ። ናይ ሕጂ ንረድኣ። እታ ንበልዓ ዘለና እኳ ነዚኣተን ቅጫ ዝመስላ መሸላ ሂቡና። ንዕነ ዝቐጭቀጫን የለን፣ ንዕነ ተሰንከታን የለን። እንታይ እሞ እዩ? ናይ ሕጂ ንረሲ ይግደፎ ደኣ። ካብዚ ከተማ የምፅኣልና፣ ንእሽተይ ንእሽተይ እንጀራ የምፅኣልና ንበልዕ። ተዘየምፅአና ድማ በቃ ሰብ የለን። ምኽኣል ስኢነዮ እንድየ። ምኽኣል ስኢነዮ ሕማም። ምኽኣል ስኢነ። እንታይ ኣሎ ኣብዚ ደኣ? ብሕማም ተሳቕየ ሞይተ ኣለኹ። ብሰብ ይትስእ። ሽንቲ ቤት ይኸይድ ብሰብ ይትስእ። ከምዚኣ ኮፍ ይብል ብሰብ ይትስእ። ብርኪ የለን፣ እዚ የለን። ደኺሙ። ሕዚ ብጣዕሚ ችግር እኒሀና እዩ። ሕዝስ ምንም እኽሊ የለይ፣ ምንም ርዳእታ ትበሃል የለይ። በቃ ሰብ ኩሉ ከከተማ ዝኸደ ሓው ዘለዎ ክሓዊ የምፅእ፣ ስቕ ኢልካ ልመና በጃኹም ጥሜት ሞይትና ዝበሃል እውን ኣሎ እዩ። ጥሜት ሞይትናስ ኢልካ ታምፅእ ኢኻ ማለት እዩ። ስለዚ እተን ምሸላ ይሁና 25 ኪሎአን ምሸላ በቃ ምንም ኣይረብሓን። ካብአን ስዒዛ ካብአን ምግብስ ምንም ኣይኣኽለን። ኣብ ኲናት ተጠቃሚ የለን፣ ኩሉ ናይቲ ኲናት ሰለባ እዩ ዝኾን። እዚ እዩ ድማ ቅድም ኢልና ከም ዝረኣናዮ እዞም ወገናት በቲ ኲናት ክንደየናይ ተሃስዮም ከም ዘለዉ ዝነግረና። ሰላም ብዘይምህላዉ ካብ መረበቶም ተመዛቢሎም ሰሪሖም ዝበልዑ ወገናት ብስእነት ስራሕ ዕንክሊል ዝብሉ ዘለዉ፣ ኣብ ሕድሕድ ስድራ ቤት እውን ዝነበሮም ሃፍትን ዓቕምን ኣጥፊኡ ናብ ተጠዋርነት ኣሰጋጊርዎም ዘሎ። እዚ ከም ኣብነት ኣብ ውልቀ ሰባት ዘሎ መላእ ማሕበረሰብ ትግራይ ግዳይ ከምዚ ዓይነት ጸገም ምዃኑ የመላኽት። ስለዚ ድማ ዋጋ ሰላም ማዕረ ክንደየናይ ረዚን ከም ዝኾነ ተረዲእና ናይ ሰላም ኣምባሳደራት ክንኮን ይግባእ። ነዚ እዩ ድማ ድምፂ ኣቦጊዳ ድምፂ ሰላም፣ ኣምባሳደር ሰላም ኮይኑ ናይ ሰላም መዝሙር ዝዝምር ዘሎ። ሰላምና ክዓስል ከኣ ኩልና ናብ ሰላም ንዕሰል፣ ንሰላም ንዘምር። በዚ መሰረት እውን ኣብ ድምፂ ኣቦጊዳ ዘለዉ ናይ ሰላም ፕሮግራማት ሓሳብ ርእይቶ ክትህቡና ድማ ንላቦ። እንተፈቲኹሞ ድማ ናብ ቤተሰብኩም፣ መሓዙትኩም ሼር ብምግባር ሳብስክራይብ ክገብሩ ይሕተቱ። ሰላም፣ ሰላም፣ ሰላም።